ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ንሎሚ ሰኑይ 30 ግንቦት ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ንኩርዳዊ ውድብ PKK ዝውክል የለን ክብል ሚኒስትሪ ጉዳያት ወጻኢ ሽወደን ኣፍሊጡ። ምስ ናዕቢ ዋዜማ ፋሲካ ብዝተሓሓዝ ሓደ ሰብኣይ ተፈሪዱ። ህዝቢ ብናይ ሓሶት ሓበሬታ ከይደናገር መንግስቲ ሽወደን ጸዊዑ። ንትካላት ሃይማኖት ዝወሃብ ናይ ወጻኢ ፋይናንሳዊ ሓገዛት ደው ክብል ከም ዝደሊ መንግስቲ ሽወደን ገሊጹ። ኣርእስታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ሚኒስትሪ ጉዳያት ወጻኢ ሽወደን ነቲ ሓሙሽተ ፖለቲከኛታት ሽወደን ንሰልፊ ሰራሕተኛታት ቱርክ PKK ይውክላ እየን ዝብል ብጋዜጣ ቱርክ ንዝወፀ ጸብጻብ ኣሉታዊ መልሲ ይብሉ ኣሎ። ሰልፊ ሰራሕተኛታት ቱርክ PKK ብቱርክን ኣውሮጳዊ ሕብረትን ግብረ ሽበራዊ እተሰመየ ወታደራዊ ውድብ ምዃኑ ዝፍለጥ እዩ። ሚኒስተር ጉዳያት ወጻኢ ሽወደን ኣን ሊንድ ነዛ ኣመልኪታ ኣብ ትዊተር ኣብ ዝጸሓፈቶ መልእኽቲ፣ "እዚ ክሲ ቱርክ መሰረት ዘይብሉን ዘይቅኑዕን ሓበሬታ እዩ" ክትብል ኣዋዲቓቶላ። ቱርክ ሽወደን ምስ ሰልፊ ሰራሕተኛታት ቱርክ PKK ርክብ ኣለዋ ብምባል ንሕቶ ኣባልነታ ናብ ኔቶ ክትቃወም ምጽናሓ ዝፍለጥ እዩ። ኣብዚ ሰሙን ከባቢ ሰላም ዝብል ሓረግ ኣብ ዓመታዊ ፎረም ሰላምን ልምዓትን ስቶክሆልም ፍሉይ ኣተኩሮ ተዋሂብዎ ምንባሩ ተገሊጹ። እዚ ፎረም ብምትሕግጋዝ ትካል መጽናዕቲ ኣህጉራዊ ሰላም ስቶክሆልም ከምኡውን ሚኒስትሪ ጉዳያት ወጻኢ ሽወደን እተኻየደ ምዃኑ ሬድዮ ሽወደን ኣረድያ። ኣብዚ ሎሚ እዋን ድሕነት ኣዝዩ ሰፊሕ ኣምር ምዃኑ ዳይሬክተር ትካል መጽናዕቲ ኣህጉራዊ ሰላም ስቶክሆልም ዳን ስሚዝ ገሊጹ ኣሎ። እዚ ናይ መንግስቲ ጥራይ ዘይኮነ ናይ ህዝቢ ዋኒን እውን እዩ ክብል ዳን ወሲኹ ገሊጹ ኣሎ። ኣብ ብረታዊ ግጭት ዘሎ ማእከላይ መንገዲ ከባብያዊ ጸቕጥን ስእነት ድሕነትን ንምርዳእ ሽወደንን ካልኦት መንግስታትን ክሕግዙ እውን ዳን ወሲኹ ጸዊዑ ኣሎ። ኣብ ክሊ ዕድመ 30ታት ዝርከብ ሓደ መንእሰይ ኣብ መዓልቲ ዓርቢ ስቕለት ኣብ ሪንክቢ ስቶክሆልም ኣብ ልዕሊ ፖሊስ ብዝተኸስተ ናዕቢ ን6 ኣዋርሕ ማእሰርቲ ከም ተፈርደ ተገሊጹ። ኣብ ቀዳመ ሰንበት ዋዜማ ፋሲካ ኣብ ሽዱሽተ ከተማታት ሽወደን ድሕሪ ዘጋጠመ ጎነጻዊ ናዕቢ እዚ ሰብኣይ ናይ ፈለማ ተፈራዲ ምዃኑ ሬድዮ ሽወደን ወሲኻ ገሊጻ ኣላ። ሕሉፍ የማናዊ ራሙስ ፓሉዳን ኣብ እኩብ ህዝቢ ቅዱስ ቁርኣን ናይ ምቅጻል ፕሮግራሙ ናዕቢ ኣለዓዒሉ ምንባሩ ዝዝከር እዩ። ሰባት ብናይ ሓሶት ሓበሬታ ክታለሉ ከም ዘይብሎም ዝጉስጉስ መንግስታዊ ወፍሪ ሓበሬታ ይዳሎ ምህላው ተገሊጹ። እዚ ወፍሪ ቅድሚ ጎስጓስ ሓፈሻዊ ሃገራዊ ምርጫ ሽወደን ክጅመር እዩ ዝብል ትጽቢት እኳ እንተጸንሐ፣ ብሰንኪ ሩስያ ዝተተሓሓዘቶ ወፍሪ ሓበሬታ ሓሶት እዚ ክጅመር ይግበር ምህላው ሬድዮ ሽወደን ኣመልኪታ። ምስ ምምልካት ሃገራት ሽወደንን ፊንላንድን ንኣባልነት ኔቶ፣ ሩስያ ገዚፍ ወፍሪ ናይ ሓሶት ሓበሬታ ተተሓሒዛቶ ምህላዋ እታ ሬድዮ ወሲኻ ገሊጻ። ሚኒስተር ውሽጣዊ ጉዳያት ሽወደን ሞርጋን ጆሃንሰን ከምኡውን ኤጀንሲ ስነ ኣእምሮኣዊ ምክልኻል ሄንሪክ ላንደርሆም መንግስቲ ከምዚ ዝበለ ናይ ኦንላይን ወፍሪ ምጅማሩ ምንም ዘፍርህ የብሉን ክብሉ ገሊጾም ኣለዉ። መንግስቲ ሽወደን ኣብቲ ሃገር ናብ ዝርከባ መሳጊድ ይኹን ካልኦት ሃይማኖታዊ ትካላት ዝግበር ናይ ወጻኢ ምወላ ደው ክብል ድሌት ከም ዘለዎ ገሊጹ። እዚ እገዳ ንምወላ ወጻኢ ጥሩፍነት ክኽልክል እዩ ዝብል ተስፋ ተነቢሩሉ ምህላው እዩ ዝግለጽ ዘሎ። ጎነጻውያን ጥሩፋት ከምኡውን ጸረ ዲሞክራሲያዊ ኣረኣእያ ኣብ ሽወደን ቦታ የብሎምን ክትብል ሚኒስተር ባህሊ ሽወደን ጀነት ጉስታፍ ስታተርግ ኣመልኪታ። ኣብ ምጅማር እዚ ወርሒ መንግስቲ ኣብ ልዕሊ እተን ህዝባዊ ሓገዝ ዝረኽባ ሃይማኖታዊ ትካላት ዲሞክራሲያዊ ኩነታት ዘትርር ከምኡ እውን ኣብ ሽወደን ዘለዋ ትካላት ሃይማኖት ተባሂሉ ብሃገራት ወጻኢ ዝመጽእ ፋይናንሳዊ ሓገዝ ደው ክብል ድሌት ከም ዘለዎ ኣፍሊጡ እዩ። ኣተራጉሞ ሃይማኖት ብምጽላው ኣብ ሽወደን ጎነጽ ዝውደሰሉ ኩነታት ክፈጥሩ ዝደልዩ ምህላዎም ንፈልጥ ኢና። ነዚ ኣዚና ብዕቱብ ኢና ንከታተሎ ክትብል እታ ሚኒስተር ገሊጻ ኣላ። ምስ ሃርመኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ኣብ ኖርወይ ብምኽንያት ንውሓት ትጽቢት መካይን ኤሌክትሪክ ዋጋ መካይን ሓራጅ ይውስኽ ምህላው ተገሊጹ። ብኤሌክትሪክ ዝሰርሓ መካይን ንምርካብ ዘሎ ነዊሕ ሪጋ ዋጋ መካይን ሓራጅ ንክውስኻ ምኽንያት ኮይኑ ምህላው ተገሊጹ። ዓለም ለኻዊ ሰንሰለት ቀረብ ንትጽቢት ሓደስቲ መካይን ኤሌክትሪክ ኣንዊሕዎ ብምህላው ዋጋ መካይን ሓራጅ ይውስኽ ኣሎ ክትብል E24 ገሊጻ። ዝወሰኸ ዋጋ ብፍላይ ኣብ መካይን ኤሌክትሪክ ይረአ ምህላው ናይዚ ምኽንያት ድማ ነዊሕ ትጽቢት ምዃኑ ተገሊጹ። ቴስላ ሞዴል 3 ብ13,000 ክሮና ኖርወይ ከምኡውን ፖልስተር 2 ብ30,000 ክሮና ኖርወይ ይሽየጣ ምህላወን ኣብ መርበብ ሓበሬታ ደለልቲ መካይን ዝተረኽበ ሓበሬታ የመልክት። እዚ ካብ ዋጋ ሓደስቲ መካይን ዝልዕል እዩ ክትብል ኖርወይ ቱደይ ሓቢራ ኣላ። ኣብዚ ዓመት 34,010 ሓደስቲ መካይን ኤሌክትሪክ ኣብ ኖርወይ ተሸይጠን ምህላወን፣ እዚ ድማ ምስ ናይ ዝሓለፈ ዓመት እንክወዳደር ናይ 28.9 ሚእታዊት ወሰኽ ከም ዘለዎ ተፈሊጡ። እንተኾነ ግና ኣብ ወርሓ ሚያዝያ ቁጽሪ ዝተሸጣ ሓደስቲ መካይን ኤሌክትሪክ ብ54.7 ሚእታዊት ምዕባዩ ኖርወይ ቱደይ ወሲኻ ገሊጻ ኣላ። እምበኣር ክቡራት ሰማዕትና፣ ብሃርሜኒ ሚድያ ንሕጂ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።